أبز سمون زي أب عدي إنجليز سدتني تاتن عقبان زحت إيرتراويانن زتصلوا عبيت اللو تاتجرو مالو أبز فيديو زي نخلو نتحدش حقتات زلون هو سختي حدش تزلون نايسرح عدلاتن بدأن بيجرنا خرينا مالتي سبسكرايب زي قبركم سبسكرايب بمقبارن زي فيديو زي لايك بمقبارن جمروا زم لما عن تنريهم كأن عبيتي 4 لو تاتلو تقدم يتحدش ناي 3 أوارح ممرحي كم حجي مدب عدالي لكم بو زلون توسخ حبريتات سلازلو كنغركم يويك عزي حدش ناي 3 أوارح ممرحي زبهالن humanitarian protection update زبهالن اتخلي دما ناي سرح فيزا ويك عزي ناي skilled worker فيزا نبلهم أو بوم كتقبلوهم زلكم تنقاطات digitalization لنا خري سالسير ماتسي small boats crisis سيلو تغيسو زلو ويك عزي بجلبة تأتو زلهم ناب عدي إنجليز زي حقه من قد بجلباتات ناب عدي إنجليز تأتو زلهم معهم زملكات ليز ولا زوجة حق ممرحين على مالتيو تي رابع ما سدتنجاتن حدش تمتعتن زلون يسرح عدلاتن نايقوام قوام معك أنتاتن ونكر إينا مالتيو أبز حلفة مجابت كلتا أو إذا حزنا يوم مارش ورحيل لانتوا عدي إنجليز إن سدتنجات هو ناي عقبة فقاد عبي لو تجير الله المحجة حدث من سدتنجات فقاد مصرخة ويكعزي ريفيجي ستاتس نبلو مصرخة بكسب حمش عمت تسألنا ناي نوار متفقادي وهابونيرو جيجن زي حاسيرو ناب 3 أوارح وريدولو إذا مالت ما ناب كلتا عامتن ترقان مالتي إذا مالت تاي مالتي كان محجب زدر لخلكم مدب زي ناي 3 أوارحي حقي نجركم يلا جن أبزي نتصور زي كونوا كناتات نيرا حجة 3 أوارح ويك عزا كلتا عامتن ترقان مستودات انتهي يفتر بالحري أخر انتهي يخوض زبلنا يو زي مالت دحري 3 أوارح ناتكم فقادير أمو ماليسهم فايلكم بيخفتوا أمو تا هاجر سلام تخوينات زي ما تأخذ له هاجر سلام تخوين حجي كاب إيرترا تمسحهم إيرترا هاجر سلام تخوينا كاب إثيوبيا تمسحهم تا إثيوبيا هاجر سلام تخوينا ناب عدهم تملسوا زبل حقي إيو مالتي حجي سلام تزي كوينو تيلنا حجي تناي نبار منبر فقاد نبلو ويك عزي indefinite leave to remain ILR لان صوعو نمركاب زوسد جيزي قد حجي 5 عمت زنبرن تخوي حجي قن لعلا 5 عمت كم زوسد يوم تقيسم زلو مالتي حجي زي كور بروتكشنز بحال حدش سرعات سدتنجاتات قوام منبريك نخرخبو زلوهم تثبيت نمنكاي استقبر ايو ابزن كفال كلتا زبلنا ناي سرح فيزا ويك عزي سكيلد وركر فيزا زبلنا تنقاطاتن ديجيتاليزيشن نيلنا نير عزي تعبي تجيو زلو ناي دموز كوتصير ويك عزي سبونسرشيب كومبلاينس بحالي عبي لو تتغيرلو ناي سرح فيزا حيسكم تصرحوا سبات استوعلو اب عدي انجليز تركبوا سبات ابز حزنا يورح ميازا شمونته ويك عقاب ابريل جميرو منغست انجليز زوطو عبي لوط يالو حجي اتممرح تايب لكم مسلكم اتز تسمع معكم لو دموز ناي راسكم دموز كابسنا يكفليت غيزي ورحاوي ويك عسموناوي كخفلكم كم زلو ويجدد حجي زي حزو نبدأ قدم بعمت تدميرو يرأى نيرو حجي زي سكولارشيب ترخبكم لو ناي سرح سبونسرشيب ترخبكم لو كامباني زخف لكم متن اللو كابتي منغست سفولتو متن كندزي متن لنا ناي سرح فيزا نركب حكي كابتي استرخم ناي سرح فيزا خنوت نخلينا حجي جن تي قدم بعمت تدميرو يرأى زنبره حجي جن حنت ورح اكو دموسكم كابتي حجز بلو انت غوديلو حجي نابنت تي زلينا متن ورح 3500 باوند لنا منغست تملكتنا ويك عزي كامباني سبونسرز جبرنا تتكال سبونسرز جبرنا أنا دموسكم 3500 باوند يلو تناجرنا حجي منجست إنجليز تاي جبرلو أتي ورح زاتوكم جنزب ناب أكاونتكم زاتو خاطر تتكال سو زاتو جنزب تشيكي جبري ورح مالت حجي كابتا زبلا كابتا افتح حق زبلا ورحي غوديلا ترخب ولا حنت قرش غوديلا تترخيبا تستوهابكم سبونسرشيب ناي سرح ملو كسرز خليو مالت زي استقبروا المخنات كم زتقاسوا زي بوست سبونسرشيب سبحال ويك عزي ورقه طراي سرح يبنا نزبلو تكالات المقل صاري يزبلنا قال استقينا نجر اتناي ورقه فيزا ويك عزي BRP نبلو كارد ملو طفيل كل نجر ناب اي فيزا نبلو تغيروا له ويك ناب زي الكترونيك فيزا نبلو ناب ديجيتالايزد فيزا تغيروا له حجي كل سب ناي UKVI account كهلو يقبع إذا لما نفس رح خطأتو خلهم ويك عجزة خطكاري خلهم زي أبزي ترخبوا شير كود زبهال ترايب مها بيوز فتسام مالتي نجاراتي ولا سرح خطكو تصارو خلهم ولا جزة تكاري خلهم بزا شير كود تبهال يجيكم هم تكاري مالتي ده حجي إذا لو ملو أسرار حزي مثل بزي ترايهم كتاب بلتخلو مالتي إذا نجار زي ديجيتال سلازخونا وتروح حبريتاهم أبت سيستم أبديت مخانو ويك زمنا ومخانو كتكتاتلو يقبع مالتي كالي خم عبي لو تترأيو زلو ازي سمول بوت كرايسيس نبلو ويك عزي بجالوات آتو زلهم نعاهم زملك عدش نجر قالو مالتي حجي نايك وانقوا معك قانون حويسو حجي اتناي جالوات تسقم ويك عزي سمول بوت كرايسيس اللي حيزنا يزلنا منغست انجليز زنتي بسمول بوت ويك بجالوا زقبر غعزون معصاو زوصو فيزا بريكس بحال حقلو ازي فيزا ونمنتاي يصلو كاب حدا هاجر بحقاو فيزا متصخم بحقاوي بتكام ناي تمهاري كخوني خيل بناي سرح فيزا خوني خيل
بحقاو መንገዲ መጽኢኹም ኣቕባ ዝሓቱ ሰባት ካብታ ሃገር ካብ ዝመጹ ልዕሊ 15 ሚእታው እንተኾይኑ እቲ መንግስቲ ነቲ ካብታ ሃገር ዝመጽእ ቀጸልቲ ቪዛታት ደው ከብሎ ክእል እዩ ማለት እዩ። እዚ ሕጂ ንገለ ሃገራት ይክትግበር ኣሎ እዩ። ግን እዚ ሕጊ እዚ ኩሉ ግዜ ዝመሓይሽ እናተመሓየሸ ዝኸይድ ወይ ከዓ ጽኑዕ ዝኾነ ነገር የብሉን ማለት እዩ። እቲ ካልእ ዘለኹ ናይ ቋንቋ እንግሊዝ መዐቀኒ ወይ ከዓ B1 to B2 ንብሎ እዩ። ሕጂ እቲ ካልእ ኣዝዩ ኣገዳሲ ነጥቢ ናይ ቋንቋ ክእለት እዩ። መንግስቲ ካብ መጋቢት 2027 ኦር ካብ ማርች 2027 ጀሚሩ ነባር መንበር ፍቃድ ወይ ከዓ ሰትልመንት ዘድሊ ናይ እንግሊዘኛ ደረጃ ካብ B1 ናብ B2 ተድይቦ ምዃኑ ኣዊጆል። ስለዚ ኣብ ዝቕፅሉ ዓመታት ኣብ ዝመፁ ዓመታት ነባር መንበር ፍቃድ እትጽበዩ ሰባት ኣብ ሕጂ ጀሚርኩም እንግሊዘኛኹም ክተመሓይሹ ይግባእ ማለት እዩ። ድሓር ንዝመፁ ፀገማት ንምክልኻል ካብ ሕጂ ጀሚርኩም እንግሊዘኛኹም ብደንቢ ካብ B1 ናብ B2 ክትዕብይዎ ክትኽእሉ ኣለኩም። ፕራክቲስ ምግባር እዚ ፀገም እዚ ድሓር ዝፍጠር ፀገም እዚ ብቐሊሉ ክትፈትሕዎ ትኽእሉ ማለት እዩ። ሕጂ ድማ ናብቲ ኩላህና ንጽበዮ ብስራት ክንመጽእ እቲ ሕግታት ይጥበቕ እምበር ኣብ ዓዲ እንግሊዝ ገና ብዙሕ ናይ ሰራሕተኛታት ሕፅረት ኣሎ። እዚ ድማ እዚ ናይ ሰራሕተኛታት ዕድል ድማ ንስደተኛታት ዓብይ ዕድል እዩ። ቅድሚ ሕጂ እውን ኢለኩም እየ ኣብ ዓውዲ ክንክን ጥዕናን ማሕበራዊ ግልጋሎትን እዩ ወይ ከዓ እዚ NHS ኤንድ ኬር ሴክተር ንብሎ እዩ። ኣብዚ ኬር አሲስታንት ወይ ከዓ ሰፖርት ወርከር እንተኮይንኩም እዚ ሕጂ እውን ቁፅሪ ሓደ ጠለብ ዘለዎ ስራሕ እዩ። ብዙሓት ናይ ክንክን ትካላት ድማ ስፖንሰርሺፕ ይህባ እየን። ካልኣይ ድማ ነርሲንግ እዩ። ኣብዚ ንሪኦ ዘለና ሙያዊ ክእለት እንተሃሊኩም ዓዲ እንግሊዝ ንነርስታት ወትሩ ቀዳምነት እያ ትህብ። ካልኣይ ዘድልየኩም ስራሕ ድማ ሕጂ ዓብይ ክፍተት ዘለዎ ስራሕ ህንፀትን ሙያዊ ስራሕቲ እዮም ወይ ከዓ እዚ ኮንስትራክሽን ኤንድ ትሬድስ ንብሎም እዮም። ሕጂ ቢልደርስ ተኮይንኩም ኤሌክትሪሽያንስ ተኮይንኩም ፕላምበርስ ተኮይንኩም ኣብዚ ናይ ኮንስትራክሽን ስራሕቲ ትሰርሑ ተኮይንኩም እዚኦም ኣብ ኢሚግሬሽን ሳላሪ ሊስት ዘለዎ ወይ ከዓ ኣብ ISL ንብሎ ዝተዘርዘሩ ስለዝኾኑ ወይ ከዓ ዝተጠቐሱ ስለዝኾኑ ብቐሊሉ ቪዛ ከርክብኩም ይኽእሉ እዮም ማለት እዩ። በዞም ስራሕቲ እዚኦም ጌርኩም ብቐሊሉ ናይ ነባርነት ቪዛ ክትረኽቡ ትኽእሉ። ብምንታይ ኢለኩም ሕጂ ቢልደርስ ኤሌክትሪሽያን እና ፕላምበርስ ወይ ከዓ ናይ ቡምባ ሰራሕተኛ ዝበልናዮ እዩ። ሕጂ ካልእ እውን ዌልዲንግ እውን ኣሎ። እዚ እውን ሓደ ካብቲ ሰራሕተኛ በዝሒ ዝድልየሉ ሞያ ሓደ እዩ ማለት እዩ። ካልእ ድማ መጓዓዝን መኽዘን ንብሎ ወይ ከዓ እዚ ሎጂስቲክስ ኤንድ ዌርሃውሲንግ ንብሎ እዩ። ኣብዚኦም ድማ ብዙሕ ጠለብ ዘለዎም ስራሕቲ ዴሊቨሪን ዌርሃውስ ድራይቨርስ ንብሎ እዮም። ሕጂ ብፍላይ ናይ ዓበይቲ መኻይን ወይ ከዓ እዚ HGV ንብሎ መምርሒ ፍቃድ ዘለዎም ሰባት ኣዝዩ ልዑል ደሞዝ ይኽፈሎም እዩ። ሕጂ ቅድም ዝክብል ዝረኣናዮ ብዛዕባ እዚ ናይ 30 ወርሒ ሓድሽ ናይ ዕቁባ መምርሕን ናይ ስራሕ ዕድላትን ርኢና ነርና። ሕጂ ግን ንምንታይ መፅኡ ዝብል ክንርኢና ካብ መጀመርታ እዚ ናይ 30 ወርሒ ሕጊ ንምንታይ እዩ መፅኡ ንምንታይ ተተግቢሩ ዘ ስትራቴጂ ቢሃይንድ ዘ ሩል ዝበሃል ኣሎ። ሓድሽ ሕጊ ክወፅእ ከሎ ሓደ መንግስቲ ሓድሽ ሕጊ ከፅድቅ ከሎ ብዘይ ምንም ምክንያት ኣይኮነን ዘቕርብ። ብዙሓት ሰባት ስለምንታይ እዮም ካብ 5 ዓመት ናብ 2 ዓመት ምፈረቓል ኣውሪዶሞ ኢሎም ይሓቱ። እቲ ምክንያት መንግስቲ ዓዲ እንግሊዝ ነቲ ቴምፖራሪ ሬፊጂ ወይ ከዓ ጊዜያዊ ዕቁባ ዝበሃል ሓሳብ ወይ ከዓ እዚ ኮንሰፕቱ ከትርሮ ስለ ዝደለየ እዩ። እዚ ሕጂ ሓደ ሰብ 30 ኣዋርሕ ምስ መልአ እዚኣ ሕጂ ከንብበልኩም ሓዙኒ ድሕሪት ዝምለሱሎም ሕግታት ኣለዋ። ሓደ ሰብ 30 ወርሒ ምስ መልአ ሆም ኦፊስ ዳግማይ ፋይሉ ከፊቱ ይርኢ ማለት እዩ። እዞም ሆም ኦፊስ ናትኩም ፋይል ሒዞም ድሕሪት ተመሊሶም ድሕሪት 30 ወርሒ ድሕሪት ተመሊሶም ፋይልኩም ይርእይዎ ማለት እዩ። ሕጂ ኣብታ ሃገር ንኣብነት ኣብ ኤርትራ ተኮይኑ ሰላም ተፊኑ እንተኮይኑ ወይ ከዓ ሰባት ናብ ሃገራዊ ግልጋሎት ዘይውሰድሉ ኩነታት እንተተፈጢሩ ሕጂ ተመለሱ ናይ ምባል ስልጣን ኣለዎ ማለት እዩ። እዚ ስልጣን እዚ ተዋሂብዎ እዩ ሆም ኦፊስ። ሕጂ እቲ ካልኣይ ድማ ስነልቦናዊ ፅልዋ እዩ እቲ ካልእ ዝፈልጥ እዚ ሕጊ እዚ ኣብ ልዕሊ ስደተኛታት ዓብይ ስምዒት ጭንቀት ዝፈጥር እዩ። ስለዚ ምስኪናታት ሕጊ ወይ ከዓ ሶሊኬተርስ ቀፃሊ ርክብ ምግባርን ፋይልኩም ወትሩ እዋናዊ ምግባርን ኣዝዩ ኣገዳሲ እዩ ማለት እዩ። ሕጂ ድማ ናብቲ ዝበለፀ ክፋል ክንሰግር መንግስቲ እንግሊዝ ብሰንኪ ብሬክሲት ብዙሓት ኣውሮፓውያን ሰራሕተኛታት ስለዝሰኣነ ኣብዚ ስዕብ ዓውድታት ስራሕ ዓብይ ክፍተት ኣሎ። ከምቲ ዓንቶይ ዝበልክኹም ተቐዳማይ ማሕበራዊ ክንክን እዩ ወይ ከዓ እዚ ሄልዝ ኤንድ ሶሻል ኬር ንብሎ እዩ። እዚ ንዓና ንኤርትራውያን ዓብይ ዝበለፀ ዕድል እዩ። ኣብዞም ክትሰርሕዎም ትኽእሉ ሜንታል ሄልዝ ሰፖርት ወርከር ወይ ከዓ ኣብዚ እዋን እዚ ንኣእምራዊ ፀገም ዘለዎም ሰባት ዘሕግዙ ሰራሕተኛታት ዓዲ እንግሊዝ ብበዝሒ ይደልዩ ኣለዉ። ካልኣይ ድማ ላይቭ ኢን ኬር ኤሪያ እዚ ስራሕ እዚ ኣብ ገዛ ምስቶም ሕሙማት እናሓደርካ ዝስራሕ ኮይኑ ናይ መዕረፊ ገዛ ስለዝወሃበካ ናይ ገዛ ክራይ ተውፅኦ ዝነበርካ ቅድሚ ሕጂ ወፃኢ እውን ክቕንሰልካ ይኽእል እዩ ማለት እዩ። ዓብይ ክፍተት ዘሎ ከምቲ ዝበልናዮ ሕጂ ናይ መጓዓዝያን መኽዘንን ዝበልናዮ ወይ ከዓ እዚ ሎጂስቲክስ ኤንድ ዌርሃውስ ዝበልናዮ ከምኒ ኣማዞን ዝበሉ ትካላት ወትሩ ሰራሕተኛታት ይደልዩ እዮም። ካልኣይ ድማ እዚ ፎርክሊፍት ድራይቨርስ ንብሎ እዚ ስራሕ እዚ ሓፂር ስልጠና ጥራሕ እዩ ዝደሊ ግን ከዓ እቲ ደሞዙ ካብ ተሓስብዎ ላዕሊ ብዙሕ እዩ ማለት እዩ። እቲ ካልእ ዘሎ ሕርሻን ምድላው ምግብን ወይ ከዓ ኣብዚ ኣግሪካልቸር ኤንድ ፉድ ፕሮሰሲንግ ንብሎ እዩ። ኣብ ስራሕ እዚ ኣብዚ ወፍሪ እዚ ክትወፍሩ ተደሊኹም ኣብ ስራሕ እዚ ክትሰርሑ ዝደሊ ተኮይንኩም ሲዝናል ወርከር ቪዛ ይወሃበኩም እዩ ወይ ከዓ እዚ ንግዜያዊ ስራሕ ዝመፁ ሰባት ዝወሃብ ቪዛ ኮይኑ እዚ ሲዝናል ወርከር ቪዛ ዝበልና ግዜያዊ ቪዛ ኮይኑ ክሳብ 6 ኣዋርሕ ሰሪሕካ ናይ ምቕያር ዕድል ዝህበካ እዩ ማለት እዩ። ስለዚ እቲ ካልኦት ቪዛ ንምርካብ ኣፀጊሙኩም ተሃልዩ ናብዚ ሕርሻን ምድላው ምግብን ወይ ከዓ ናብዚ ኣግሪካልቸር ኤንድ ፉድ ፕሮሰሲንግ ዝበልና ኣትኹም
زي سيزونال وركر فيزا كترخبوا تخلوا لكم بو نجيركم شديشة وارح تصنح كسب كالوت فيزا تترخبوا عبز عود زي ناس راحهم جنزب كترخبوا تخلوا لكم مالتي خليهم بتحسب زي زربولون إذن IT ويكع نا ديجيتال سرحتيهم نابنت كم داتا انترين سايبر سيكوريتي زيهم ابغازا خوينكم كسرحوا زخلوا سرحتيهم عدي انجليزي ما ديجيتال كلس زلهم سبات جلوبال تالنت فيزا زبحال اب ايتين اب ديجيتال سرحت زلهم سبات ناهم تباهيلو استدالو فلوي جلوبال تالنت فيزا الله مالتي حجي كمي غيرنا اينا سرح نركب ناب عدي انجليزي مساعتنا زبلو زيهم نغرات كملسلكم يا سرح نمركب زيهم سلسته عبيت نطبطات كنمال اخنكل لنا تقدمي CVE ويكا ازينا يسرح تمكرو مغلصي عدي انجليز ستايل زلو CV كتدالو يغبا مالتي او زون بقليلو استدالو فيزاتات الله UK CV قليلكم سيرش بمغبار كابزوم تمبليت يمنخيكم تن اديت تغبرا طرح اديت تغبرو تخليكم ازون بموبايلكم طرح تسرحوا تخلو كانفاس بحال اب الله ويكا اب لابتوبكم او كمبيوتركم تسرحوا تلليو اب ويب سايت اتيكم كانفايلكم تصحفوا ابو ترخوا مساعتكم لما CV لكم سيرش تقبرمو زمطلكم CV تاتلو سوم نخيكم اديت مغواري ولا فوتوكم ولا شمكم ولا كل ነገር ابززلو ريبليس كتقبرو ወይ اديت كتقبرو تخليهم بقليلو مالتي خلاي زليكم لما ناي لينكدين بروفايل لينكدين اكونت تخفتو مو لينكدين بهار سوشيال ميديا اكونت خفيتكم او بروفايلكم بدنبي سيت اب تقبرو اب يوتيوب استفላለዩ ቱቶሪያላት እናራኹም እዚኦም ነገራት ከተስተኻኽልዎም ትኽእሉኹም እትሳልሳይ ድማ apprenticeship እዩ እንተዳ ሞያ ዘይብልኩም ኮይኑ apprenticeship ብእታው እናተማሃርኩም ደሞዝ ክትረኽቡ ትኽእሉኹም ማለት እዩ እጂ ናፍታ ቅድም ክትብል ዝበልና እዛ ቪዛ ብሬክ ኢልና ንፀውዓና ናብኣ ንመለስ እዚ ሕግዚ ካብ ዝሓለፈ ሰሙን ጀሚሩ ዝያዳ ዝረበሉ ዘለዎ ናብዞም በነሽተይ መርከብ ወይ ከዓ ብጃልባ ተኣትዉ ዘለኹም ሰባት ናብ ዓዲ እንግሊዝ ንዓኹም ዝምልከት እዩ ማለት እዩ መንግስቲ እንግሊዝ ሰባት ብቪዛ መፅኦም ኣቕባ ክሓቱ የብሎምን ይብሉ ኣሎ ሕጂ ዓብዪ ለውጢ እዩ ኣብነት ኣብዚ ተዋሂቡና ዘሎ ካብ ሓደ ዓዲ 1000 ሰባት ብናይ ተምሃራይ ቪዛ እንተመፅኦም ካብኣቶም ድማ 150 ሰባት ወይ ከዓ 15 ሚታው ዝኾኑ ዕቕባ እንተሓቲቶም እቲ መንግስቲ ነታ ካብታ ሃገር ዝመፅእ ናይ ተምሃራይ ቪዛ ንግዚያዊ ደው ከብሎ ይኽእል እዩ ማለት እዩ እዚ ሕጂ ብቪዛው ብተምሃራይ ቪዛ ስለ ዝሓስብ ናይ ስራሕ ቪዛ እውን ተኮይኑ ዕቕባ ተሓትቱ ኮይንኩም ናይ ስራሕ ቪዛ እውን ጠጠው ከብሎ ይኽእል እዩ ማለት እዩ እዚ ንኤርትራውያን ከም መጠን ብበዝሒ ዕቕባ ዝሓቱ ከመይ ጌርና ብሕጋዊ መንገዲ እንመላለስ ዝብል ዓብዪ ፀገም ፈጢሩ ኣሎ ሕጂ ኣብዚ ዲጂታል ቪዛ ዝበልናዮ ሕጂ እቲ ቪዛ ዲጂታል ኮይኑ ኢልና ወይ ከዓ እዚ ቪዛ ኮይኑ ወይ ከዓ እዚ ኤሌክትሮኒክስ ቪዛ ኮይኑ ኣሎ ሕጂ ኣብዚኦም ክንገብሮም ዘለና ሕጋዊ ጥንቃቐታትን መጻኢ ዕድላትን እንታይ እዮም ኣብዚ ሒዝናዮ ዘለና ናይ መወዳእታን ኣዝዩ ኣገዳሲን ክፋል ናይ ሎሚ መደብና ከመይ ጌርና ኣብቲ ሓድሽ ዲጂታል ስርዓት ዓዲ እንግሊዝ ንምዝገብ ዝብል ብመፃሊ እውን እንታይ ሕጋዊ ጌጋታት ክንጥንቀቕ ኣለና ዝብሉ ሕቶታት ክንምለስ ኢና ሕጂ እቲ ቀዳማይ ክነግረኩም እቲ ናይ ቪዛ ለውጢ ወይ ከዓ እዚ ዲጂታል ትራንዚሽን ኢሎም ዝፅውዕዎ ዘለው ብሪጣንያ ካብቲ ናይ ወረቐትን ካርድን ወይ ከዓ እዚ BRP ንብሎ ስርዓት ናብ ዲጂታል ስርዓት ተሰጋገር ኣላ እዚ እውን BRP ካርድታት ቅድሚ ሕጂ ዝወሃቡ ዝነበሩ የብቃ ኣለዋ ማለት እዩ እዚ እተን ሒዝኩም ዘለኹም ናይ ባዮሜትሪክ ካርድታት ወይ ከዓ እዚ BRP ካርድ ንብሎም ዳርጋ ኩለን ኣብ መወዳእታ 2024 ወይ ኣብ መወዳእታ 2025 ኣብቅዐን እየን ሕጂ ግን እዚ ሓድሽ ካርዲ ኣይወሃብን ዘሎ ጠጠው ኢሉ ኣሎ ማለት እዩ እቲ ካልኣይ ድማ UKVI ኣካውንት ኢለኩም ነይረ ስደተኛ ኣብ መርበብ ሓበሬታ መንግስቲ ወይ ከዓ እዚ ናይ UK government.uk ኢልኩም ወይ ከዓ gov.uk ኢልኩም ኣብ ጎግል ሰርች ጌርኩም ኣብ ትረኽብዎ መርበብ ሓበሬታ መንግስቲ ናይ ባዕሉ ኣካውንት ክህልዎ ይግባእ ወይ ከዓ ኣብኡ ሬጅስተር ክገብር ይግባእ ማለት እዩ ሕጂ ኣብዚ እውን ቪዛኹም ዲጂታል ስለ ዝኸውን ኣብ ሞባይልኩም ወይ ከዓ ኣብ ኮምፒውተርኩም ጥራይ እዩ ዝርከብ ማለት እዩ ተሳልሰይቲ ዘለዓልናዮ ነጥቢ ሼር ኮድ ትብል እያ ስራሕ ክትጅምሩ ከለኹም ወይ ከዓ ገዛ ክትካረዩ ከለኹም ኣብዚ government.uk ዝተመዝገብኩም ናይ ባዕልኩም ኣካውንት ስለ ዘለኩም እዛ ሼር ኮድ ትበሃል ግዜያዊ ቁፅሪ ካብቲ ኣካውንትኩም መውፂኹም ትህቡ ማለት እዩ እዚ ኮድ እዚ እውን ሕጋውነትኩም ዘረጋግፅ ኮድ እዩ እዚ ክንገብሮ ዘለና ጥንቃቐ እንታይ እዩ ፓስፖርትኩም እንተቀይርኩም ወይ ከዓ አድሬስኩም እንተቀይርኩም ንሽዑ ኣብቲ ዲጂታል አካውንትኩም አፕዴት ክትገብርዎ ይግባእ እዚ ብግዚኡ አፕዴት እንተዘይገርኩም ኣብ ዶብ ክትተሓዙን ስራሕ ክትስእኑን ትኽእሉ ማለት ኣብ ዓዲ እንግሊዝ ኮይንኩም ፋይልኩም ክትከታተሉ ከለኹም እዞም ዝስዕቡ ጥንቃቐታት ክትገብሩ ኣለኩም ተቀዳማይ OISC registered advisors ዝበሃል ኣሎ ሕጂ ኣብ ዓዲ እንግሊዝ ብዛዕባ ቪዛ ወይ ከዓ ኣውባ ምኽሪ ዝህብ ሰብ OISC ዝበሃል ናይ መንግስቲ ፍቃድ ክህልዎ ይግባእ ማለት እዩ ብዘይ ፍቃድ ምኽሪ ዝህቡ ሰባት ካብ ምክትታል ተጠንቀቁ ማለት እዩ እዚ ናብ ሓደጋ ክወስደኩም ይኽእል እዩ እቲ ካልኣይ ድማ ናይ ጠበቃ ወይ ከዓ ሶሊስተር ንብሎ ኣገዳስነት እዩ እቲ ሓድሽ ናይ 30 ወርሒ መምርሒ ንዓኹም ከመይ ይፀለውኩም ምስ ጠበቃኹም ተዘራረቡ ፋይልኩም ፅቡቅ ጌርኩም ዶክመንት ግበርዎ ንኣብነት ኣብ ኤርትራ ዘሎ ኩነታት ወይ ኣብዚ ዘለኩም ናይ ስድራ ቤት ምትእስሳሩን ክገልጽ ይግባእ ማለት እዩ ካብ ምንም ዓይነት ናይ ሓሶት ሓበሬታ ተጠንቀቁ ኣብ ዕቁባ ይኹን ኣብ ናይ ስራሕ ቪዛ ሓሶት ሓበሬታ ምሃብ
نزال عالم كابتا هاجر الساقط سجوجو خبركم يخليه مالتي أجيني إرتراويان فولي زخونا ناي سبيشال opportunities ويك أنا يسرح أدلات زلو كم توم زبالكم حجي ሄልዝ ኤንድ ኬር ቪዛ ዝወሃበሎ እቲ ካልኣይ ድማ ኢንተርፕሬተር ወይ ከዓ ተርጓሚ ዝብሉ እዩ ናይ ቋንቋ ክእለት ዘለኩም ቋንቋ እንግሊዝ ትግርኛን ዓረብን ጽቡቕ ጌርኩም ክትዛረቡ ትኽእሉ ሰባት ከም ተርጎምቲ ኮይንኩም ኣብ ሆስፒታላትን ኣብ ኣብያተ ፍርድን ክትሰርሑ ትኽእሉ ኢኹም ማለት እዩ ሳልሳይ ድማ ሰልፍ ኢምፕሎይመንት ወይ ከዓ እዚ ናይ ወልቂ ወፍርኩም ክትጅምሩ ትደልዩ ነባሪ መንበር ፍቃድ ንብሎ ወይ ከዓ እዚ ILR ምስ ረኸብኩም ናይ ባዕልኩም ትካል ንኣብነት ከም ጽባቐ ሳሎን ክኸውን ይኽእል ከም ናይ መጓዓዚ ትካል ክኸውን ይኽእል ክትከፍቱ ትኽእሉ ኢኹም ማለት እዩ ተውራተይ ዓዲ እንግሊዝ ሕግታት ክሳብ ክንደይ ተትርሮ يقدس نتوفن موياوي كلاتون زمعابل سب وترو تقبلنا تالو أنقاهم معبلو كبيوان نبيتو زلو درجة أنقاهم معبلو حبريتات دما تخطاتلو كل جزء حقتات سلازقية همزي سلال هيوت زبولون حبريتها فلفلات بنتفت تخطاتلو إذا ما دبزين عخم يتكم يزبل الأمنة علني أبزون حتى انتهى لكم ويك عبز عبان حدا فولي فيزا خسر حلكم تدري تخوينكم أب كومنت تصحفوا لي الشانل زي سبسكرايب مقبارا يترسعوا أنا